ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ሕጽርን ጽፍፍን ዝበለ እንሆ። ናይ ሎሚ መዓንቲ ወይ ናይ ሎሚ ምሸት ኣርእስትና ኸኣ ኣንጻር ዕላምኡ ዝቃለስ ወለዶ ወይ ከኣ ኣንጻር ዕላምኡ ዝቃለስ መንእሰይ ትብል ኣርእስቲ ኢና ክነምሲ። እንታይ ማለት እዩ እዚ? ምናልባት ኣብቲ ዳሕራይ ንዓኹም ዕድል ክበኩም እየ። ምናልባት እቲ ናተይ ኣቀራርባ ቅድም ኣነ ባዕለይ ክገልጾ ኣለኒ፣ ኣብ ካልእ መታን ኣርእስቲ ከይንኣቱ ማለት እዩ። ሕራይ ኣንጻር ዕላምኡ ዝቃለስ መንእሰይ ወይ ከኣ ወለዶ። እዚ ወለዶ እዚ ናይ መን ወለዶ ኢና ንዛረብ ዘለና? ወለዶ ናትና ጥራይ ኢና ንዛረብ ዘለና። ዕላማና እንታይ እዩ? ንሕና ምናልባት ኣብ ዲያስፖራ ዘለና ዕላማና ንጹር እዩ። ሓንቲ እያ ኸኣ ዕላማና። ማሕበራዊ ህይወት ክተንግስ፣ ማሕበራዊ ህይወት ናይ ስድራኻን ናይ ነብስኻን ክትቅይር ኢኻ ትመጽእ። ምኽንያቱ ዓዱን ኣዲኡን ጸሊኡ ዝመጽእ ዋላ ሓደ ሰብ የለን። ምናልባት ክንመጽእ ከለና እንታይ እዩ፣ ሃገራዊ ኣገልግሎት ነዊሕና፣ ደሞዝ ውሒድና። ስለዚ ናብራ ክንገብር፣ ሓዳር ክንገብር፣ ክንምርዖ ክንድርዖ፣ እዚ እቲ ናይ ነፍሲ ወከፍ ኤርትራዊ ዕላማ እዩ። እዚ መንእሰይ እዚ ክመጽእ ከሎ ንዘይስገር መሓለኻ ሰጊሩ እዩ ዝመጽእ። ገለ ኣብ ሰሃራ ዝተረፈት ኣላ፣ ገለ ኸኣ ኣብ ባሕሪ ዝተረፈት ኣላ። ነዚ ዕላማታት እዚ ገዲፉ ግን ኣብ ካልእ ዕላማ ኣቱ። ኣንጻር ዕላምኡ ዝቃለስ መንእሰይ ኢና ንብል ዘለና ሕጂ። ዕላማታትና ንምዕባለ፣ ንህንጸት ሃገር ይኹን ንነብስኻ ወይ ከኣ ማሕበራዊ ህይወት ፍታሕ ናትካ ንምንጋስ እዩ እቲ ዕላማና ነይሩ። እዚ ዕላማ እዚ ግን ጠቕላላ ኣንጻር ናቱ ንቃለስ። ምኽንያቱ ዕላማታትካ ክትወቅዕ እንድሕር ኮንካ፣ እቲ ሒዝካዮ ዝመጻኻ ዕላማ ንጹር እዩ። ሰሪሕኻ ማሕበራዊ ህይወትካ ክትቅይር እዩ። ኣብ ስራሕ ንዋፈር ኣለና ዶ? እቶም ንሰርሕ ጽቡቕ፣ ስራሕና ብግቡእ ንሰርሕ ዘለና ጽቡቕ፣ ኣብኡ ነቐፌታ የብልናን። ሰሪሑ ዝኣቱ ሰብ ኣለና ዶ? ጽቡቕ። ተማሂሩ ትምህርቱ ወዲኡ እቲ ዘድልዮ ዕላማ ሃሪሙ ዶ? ጽቡቕ። እዚ ኩሉ ግዜ ሕጂ ነዚ ኣብዚ ነቐፌታ የብልናን። ነቐፌታ እንታይ እዩ? ኣንጻር ዕላምኡ ዝቃለስ መንእሰይ ክንርኢ ከለና ግን ኣብዚ መራኸቢ ብዙሃን ዝውዕል ኢና ንብል ዘለና። መራኸቢ ብዙሃን ክትውዕል ከለኻ ሕጂ ንስኻ እቲ ትጥቀመሉ እንታይ እዩ? እቲ ትጥቀመሉ ኩሉ ግዜ እቲ ንስኻ ደለኻዮ እዩ። ንሕና እቲ ዘለናዮ ኸኣ እንታይ እዩ? ንሕና መምጽኢና ዕላማ ገዲፍና ወይ ክንቃለሰሉ ዝመጻና ክንብድሆ ዝመጻና ዕላማታት ገዲፍና ኣንጻሩ ንቃለስ ኣለና። ካብ ምዕባለ ናጻ፣ ካብ ስራሕ ናጻ፣ ካብ ፍልጠት ናጻ፣ ካብ እምነት ናጻ፣ ካብ ስነ ስርዓት ናጻ፣ ካብ ታሪኽ ናጻ፣ ካብ ኩሉ ናጻ እዩ። ካብ ባህሊ ናጻ። እዚ ሕጂ እንታይ እዩ? ኣንጻር ዕላማኻ ወይ ከኣ ኣንጻር እቲ ዝመጻኻሉ ትቃለስ ኣለኻ ማለት እዩ። ሓደ ሕብረተሰብ ኣብ ሓንቲ ሃገር ናይ ገዛእ ርእሱ እምነት ኣለዎ፣ ናይ ገዛእ ርእሱ ታሪኽ ኣለዎ፣ ናይ ገዛእ ርእሱ ባህሊ ኣለዎ። ነዚ ባህልታትካን ታሪኽካን ንስኻ ኩሉ ግዜ ሒዝካዮ ኢኻ ትስደድ። ኣብ ሓደ ምዕቡል ዓዲ እንተኸድካ፣ ንዕኡ ነቲ ምዕቡል ዓዲ ንዕኡ ክትመስሎ ትኽእል ኢኻ። ነቲ ምሳኻ ዘሎ ደምሲስካ ግን ካልእ ሒዝኒ ዋላ ክትድምስሶ ተደለኻ፣ ምኽንያቱ ባህልኻ ድምስስ ዝብል የለን። ኣብ ሓንጎልካ ዘሎ ባህሊ ኣይድምሰስን እዩ። ኣብ ልብኻ ዘሎ እምነት እውን ኣይትድምስሶን ኢኻ። ምኽንያት ምናልባት ዝበዝሕ ሰብ ሃይማኖት ክቕይር ይኽእል እዩ። ሃይማኖት ስለ ዝቐየረ ዝጸድቕ ዝመስሎ ሰብ ኣሎ። ነቲ ዝኣመንካሉ ብስነ ስርዓት ፈሪሃ እግዚኣብሔር ምስ ዝህልወካ፣ ኣኽብሮት እግዚኣብሔር ምስ ዝህልወካ፣ ፍቕሪ እግዚኣብሔር ምስ ዝህልወካ ጥራሕ ኢኻ ክትጸድቕ። መገዲ ጽድቂ እዚ እዩ። ነዚ ገዲፍካ ኣብቲ ዝነበርካዮ ሃይማኖት ቀይርካ ግን ናብ ካልእ ክትከይድ ኢኻ። ታሪኽ ንምጻእ ኣብ ታሪኽ ኢና ክንኣቱ፣ ኣብቲ ሃይማኖትካ ኢና ንኣቱ መታን ከይገፍሓና። ታሪኽና እንታይ እዩ ኩሉ ግዜ? ምናልባት ንሕና ብኽቡር ደም ዘምጻእናያ ሃገር ኣላትና። ብኽቡር ደም እየ ዝብለኩም ዘለኹ። ኣዕጽምቲ ኣእላፍ ኣእላፋት መንእሰያት ከፊልና ዘምጻናያ፣ ኣቦታት፣ ኣዴታት፣ ኣባሓጎታት ከፊልና ዘምጻናያ ኣለና። ካብ መዓስ? ካብ ኦሪት ዘፍጥረት ኣብ ኤርትራ ካብ ንፍጠር ንሕና። ምኽንያቱ ሓደ ሕብረተሰብ ናይ ሓንቲ ሃገር ናታ ኣብኣ ተወሊዱ ዝዓበየ መበቆሉ እሱ እዩ፣ ብኡ እዩ ዝጽዋዕ ኸኣ። ስለዚ ኣባሓጎታትና ታሪኾም ትፈልጡ ኢኹም። በዓል ዘርኣይ ደረስ ታሪኽ እንታይ ነይሩ? ዘርኣይ ደረስ ዘይፈልጥ ታሪኽ ኣሎ ድዩ? እንታይ እዮም በዓል ዘርኣይ ደረስ? ኣባሓጎታትና ናትና ታሪኽ ዝፈጸሙ እዮም ከ። ንሕበነሎም ዶ? እወ ክንሕበነሎም ይግብኣና። ግን ኣብዚ ንሕና እንታይ ኢና ዘሎ? ታሪኽካ ተቋሽሽ፣ ታሪኽካ ተናሽው፣ ጀጋኑኻ ተናሽው። ንኹሉ ነዚ እንታይ ኢኻ ትድምስሶ? ኣበይ ኢኻ ኸ? ኣብ ኩሉ ደየለኻ ኸ? ኣብ ተኹሲ የለኻ፣ ኣብ ልምዓት የለኻ፣ ኣብ ትምህርቲ የለኻ፣ ኣብ ኩሉ ደየለኻ። ኣብ ኣርባዕተ ብኣርባዕተ ገዛ ተዓጺኻ ዝግበር እየ ዝብለኩም ዘለኹ እዚ ሕጂ። ሕጂ ኩሉ ግዜ እንታይ ኢና ጀጋኑ ካብ ኣባሓጎታትና እንተጀሚርና ኩሎም ኣቦጎታት እዞም ጀጋኑ ንብሎም ዘለና ናይ መን እዮም? እንድሕር ዘርኣይ ደረስ ተኢልና ዘርኣይ ደረስ ናይ መን እዩ እንተኢልና ናይ ምልእታ ካብ ራስ ቄሳር ክሳብ ራስ ዲመራ ናይ ኤርትራ ጅግና እዩ። ምኽንያቱ ባህታ ሰገነይቲ ሓጎስ እንተኢልና ኸ ናይ መን ጅግና እዩ እንተኢልና ናይ ኤርትራዊ ካብ ራስ ቄሳር ክሳብ ራስ ዲመራ ጅግና እዩ። ዓለም ተሰኒዱ ብኤርትራዊ ንኤርትራ ታሪኻ ክብራ ክዕቅብ ከኣ እዩ መስዋእቲ ዝኸፈለ እዩ። ቀጺልና ናብዚኦም ኣቦታትና እንድሕር መጺና፣ ራእሲ ወልደሚካኤል እንተኢልና ናይ መን ጅግና እዩ? ራእሲ ወልደሚካኤል ናይ ጃፓን ጅግና ኣይኮነን፣ ናይ ኤርትራ እዩ። ካበይ ናበይ? ካብ ራስ ቄሳር ክሳዕ ራስ ዱሜራ ዘሎ ናይ ኤርትራ ጅግና እዩ። ብድሕሪኡ ዝመጹ ናይ በዓል ኣቦና ወልደኣብ ወልደማርያም ንበሎም፣ በዓል እብራሂም ሸኽ ሱልጣን ንበሎም፣ እዚኦም ኩሎም እዚኦም ናይ መን ጀጋኑ እዮም? ናይ ኤርትራ። እዚ ዕላምኡ ዝሰሓተ ወለዶ ግን ነዚኦም እንታይ እዩ? ኣብ ዓሌትን እንዳን እትዩ ንዕኡ ክጥዕሞ እንታይ ክገብር? ክጻረፍ ውዕል። ሕጂ እቲ እሳቶም ዝገበርዎ ጅግንነት እንተዓቀብካዮ ንዓኻ ጠቕመካ። ንዕኡ ደምሲስካ ካልእ ታሪኽ ክትሰርሕ እንድሕር ትመጽእ ኮንካ ዳዓበትካ ኢኻ። ዳዓበትኩ እየ እንድሕር ኣነ ኸኣ ከምኡ ትብል ኣለ። እዚ ሕጂ መብዛሕትኡ እንድሕር ንሪኦ ኣለና ንዕዘብ ኮይና እንታይ ይገብሮ? ባህታ ሓጎስ ሰገነይቲ ሲ ንሰገነይቲ ጥራሕ ጅግና ዝመስሎ ሰብ ኣሎ። እቲ ካብ ፍልጠት ናጻ ዝኾነ ሰብ እዩ። ካብ ታሪኽ ናጻ ዝኾነ፣ ካብ ባህሊ ናጻ ዝኾነ፣ ካብ ኩሉ ነገር ናጻ ዝኾነ እዚ በቃ ንሰገነይቲ ጥራሕ ኢሉ ወጺኡ ተሰዊኡ ድብሎ ሕጂ። ኣብ ሓላይ ተሰዊኡ ንምንታይ ንሰገነይቲ ኢሉ። ራእሲ ወልደሚካኤል ንዚ ኩሉ ዝወረዶ ግፍዒ ጥራሕ ንሓማሴን ዝመስሎ ሰብ ኣሎ። ዘርኣይ ደረስ እወ ጥራሕ ሓንሱ ከማን ንሓማሴን ዝመስሎ ሰብ ኣሎ። እዞም ኩሎም በዓል ኣቦና ወልደኣብ ማርያም ንሓማሴን ንሰራየ ዶ ንገለ ንገለ ከምኡ ዝተሰውኦ ዝመስሎ ኣብዚ ኢኹም ሕጂ። ንምንታይ ወዲ ሰራየ ነቲ ወዲ ሰራየ ጥራይ የኽብር? ከም መን ከም ቢተወደድ ዝብል። ቢተወደድ እኮ ናይ ኤርትራ ጅግና እዩ። እወ፣ ንመን ኢኻ ትፈልዮ? ምኽንያቱ እንታይ እዩ ሕጂ ነቶም ኣብቲ ንዓኻ ክጥዕመካ ኣብቲ ኩሉ ደየለኻ ከለኻሲ ንዓኻ ክጥዕመካ ነቲ ታሪኽሲ ተቋሽሾ፣ ነቶም ጀጋኑኸ ተሕስሮም፣ ተሕፍሮም ከማን። ምኽንያቱ ዕላምኦም ኣይትፈልጦን ኢኻ፣ ታሪኾም ኣይትፈልጦን ኢኻ፣ ጅግንነቶም ኣይትፈልጦን ኢኻ። እንታይ እዩ መውፅኦም ነይሩ ንበረኻ እውን ኣይትፈልጥን ኢኻ። እንተ ትፈልጥ ነርካ እኮ ንዓኻ ምሓሸካ፣ ንዓኺ እውን እኮ ምሓሸኪ። ኣብ እንዳን ኣብ ዓሌትን ኣውራጃን የለን ህዝቢ ኤርትራ። እዚ ኩሉ ታሪኽ ዝተፈጸመ ንምንታይ እዩ እንድሕር ኢልና፣ ንሓንቲ ኤርትራን ንሓደ ህዝቢ፣ ሕብረተሰብ ህዝቢ ኤርትራን ዝብል እዩ። እዚ ኩሉ መሪር ዋጋ ዝኸፈለን መስዋእቲ ዝኸፈለ። ስለዚ ብኽቡር ደም ዓጽሚ ዝመጸት ሃገር ሕጂ ብሕሳር ሸጥዋ። እንታይ እዩ? ንኢትዮጵያ ደይንህባ እዚ ክልተ ወደብ ገለመለ፣ እቲ ሓደ ንዓና ደይኮነና ብለካ ሓደ ዕንጅል ዝበለ ምጽእ ኢሉ። እዚ እኮ ካብ ፍልጠት ናጻ እዩ፣ ካብ እምነት እውን ናጻ እዩ። ዕላማ ዘይብሉ መንእሰይ ዝበሃል እዚ ሕጂ። ዕላማ ዘይብሉ መንእሰይ ሃገር እንታይ ምዃና ትርጉም ኣይፈልጥን እዩ። እምነት እንታይ ምዃና ኣይፈልጥን እዩ። ጽድቂ እውን ኣይፈልጥን እዩ። ሓጢኣት እውን እኮ ኣይፈልጥን እዩ። ነታ ደምጸቶ ዕላማ ገዲፉ ኣብ ዘይምልከቶ ሃለውለው ኣትዩ ኣብ ኣርባዕተ በርባዕተ ንሱ ፈላጢ መስሎ፣ ንሱ በሊሕ መስሎ፣ እቲ እሱ ዝብሎ ዘሎ ከኣ ክኾነሉ ዘሎ። ሕጂ ከይገርመኩም ግን ንምንታይ ሓደ ጽሉል ኣብ መገዲ ክስሕቕ እንተጸኒሕኩም ከይትግረሙ። እቲ ጽሉል ኣብ ሓንጎሉ ስክሪን ኣለዎ፣ ንዑ ደስሕቖ። ንሕና ግን እንታይ ድዩ ዝስሕቕ ዘሎ ኢልናስ ንስሕቕ። ንሱ ግን ዝረኣዮ ነገር ኣሎ። እዞም መብዛሕትኦም ሕጂ ከምኡ ኢሎም ዝዛረቡ፣ እንታይ ኣለዎ ጸገም ዘይብላ ፍርቂ ንኢትዮጵያ ደይንባ፣ እንታይ ጸገም ኣሎ ሰላም ደይንነብር ብለካ። ሃገር ብምንታይ መጽያ ግን ኣይፈልጥን እዩ። ትርጉም ሃገር እውን ኣይፈልጥን እዩ። ንምንታይ ደኣ ካርታ ናይ ዓለም ተፈጢሩ ኣይፈልጥን እዩ። ንምንታይ እዚ ኩሉ ብሉጽ ሕሩይ ተኸፊሉ፣ እዚ ኩሉ ኣእላፋት ደም መስዋእቲ ተኸፍለ? ስለዚ ብኽቡር ደም ዝመጸት ሃገር ስእልካ ብሕሳር ኣምጽእ ኣቢልካ ኣብ ኮምፒውተር ኣቲኻ ትሸጣ፣ ኣብ ኮምፒውተር ኣቲኺ ትሸጥያ፣ ትሸጥዋ። እዚ ኣገባብ እዚ ናይ ምንታይ እዩ? ናይቲ ንብለኩም ዘለኹ ኣንጻር ዕላምኡ ዝቃለስ መንእሰይ ጥራይ እዩ። ዕላማኻ ጥራሕ ዘይትገብር፣ መጺኻ ዘይትሰርሕ፣ መጺኻ ዘይትመሃር፣ መጺኻ ስድራኻ ዘይትኣሊ። ምኽንያቱ ገንዘብ ውሒድካ ኣይምርዖን እየ ኣይድርዖን እየ። ኣብዚ ኸ ትምርዖ ኣለኻ? ኣብዚ ኸ ትድርዖ ኣለኻ? ደቅኻን ሰበይትኻን እንተለውካ እንታይ ክትገብር ተጸዲሕካ ትውዕል ኣለኻ? ደቅኻን ሰበይትኻን ዘይትዕቢ እንድሕር ተመሪዕኻ። ዘይተመርዓኻ ኸ ንመመርዓዊ ዝኸውን ገንዘብ ዘይትእክብ፣ ሓዳር ዘይትገብር፣ ንዓኻ ዝኸውን ጓል ሰብ ዘይትሕዝ። ሕጂ እቲ ኣንጻር ዕላምኡ ድቃለስ መንእሰይ እንተሪኢኹሞ ኣብዚ ናትና እዩ። ኣብ ዝኾነ እዚ ቲክቶክ ተፈጢሩ ዘሎ ወይ እዚ ካልእ መራኸቢ ብዙሃን ብዛዕባ ፖለቲካ ዝዛረብ ዝኾነ እኮ የለን ኣብዚ ኣባና። ብዛዕባ ረብሑ ጥራይ ዝዛረብ እዩ። ሕጂ ነቲ ረብሓ ደምጽኣና ገዲፍና ንሕና ምንታይ ኣብ ዕንክሊል ትኣቱ? ካብዚ ዕንክሊል ክወጽእ ዝኽእል መንእሰይ እንተሎ ግን፣ ልቢ ዘለዎ፣ ኣእምሮ ዘለዎ እንተሎ፣ ኣጸቢቑ ዘይመተ ሓንጎል እንተሎ፣ ካብዚ ሕማም እዚ ክእለ ዘለዎ ኣንጻር ዕላምኡ ዘይኮነ፣ ምስ ዕላምኡ ዝኸይድ ዝንቀሳቐስ ስራሕ ክሰርሕ ኣለዎ። ነዚ እንድሕር ዘይትገብር ኮንካ ኣንጻር ዕላማኻ ትቃለስ መንእሰይ ወይ ወለዶ ዝብልካ ዘለኹ ነዚ ኣነ። ምኽንያቱ ብኽቡር ደምን ዓጽምን ዝመጸት ሃገር ብኣፍካ ኣብ ኣርባዕተ በርባዕተ ብሕሳር ዋጋ ኣይሽየጥን እዩ። ጌጋ እዩ። ነዞም ኩሎም ክቡራትን ብሉጻትን ዝተኸፍሉ ጀጋኑና ኸኣ ናይ ዓዲ ክስቶ፣ ናይ ዓዲ ክስቶ ኢልካ ክትዛረብ፣ እዚ እውን ናይ ጽሉላት ሰብ። ሃገረ ኤርትራ ናይ ኤርትራውያን ጥራይ እያ። ነቡኡን ነዲኡን ጥራሕ ከድሕን ዝቃለስ የለን። ዋላ ኣብ እምነት ግን ንነብስኻ ከተድሕን፣ እወ፣ ትቃለስ ትኽእል ኢኻ፣ ንነብስኻ። ምኽንያቱ እታ ትኣትዋ ጉድጓድ በይንኻ ስለ ትኣትዋ። እታ ትነብረላ ሃገር ግን ናይ በይንኻ ምንባር የለን። ናይ ሓባር ምንባር እዩ። ናይ ሓባር ምንባር ተሎ፣ እታ ኣብ ጎረቤትካ ትሕነቕ ዘላ ኣደ፣ እታ ኣብ ጎረቤትካ ብሳንጃ ትቕደድ ዘላ ኣደ፣ ንዓኻ ኣዴኻ እያ። ንስሌኺ ጋሕ ክብለልኪ እየ፣ ንስሌኺ ዕጽምተይ ኣብ ሳሕል ክኹዕወልኪ እየ ኢሉ ዝኸደ ተጋዳላይ። ነዚኦም ንስኻ ዓዲ ክስቶ፣ ዓዲ ክስቶ ኢልካ ትፈልዮም። ኣብ ዓዲ ክስቶ ዝረኣያ ኣይኮነን። ኣብ ማርያም ግቢ ኣስመራ ክትሕነቕ ዝረኣያ ወዲ ኣስመራ ጥራሕ ኣይኮነን ዝወጽእ። ኣብ ዑና ብታንኪ ክትርገጽ ዝረኣያ ኣደ፣ ደቂ ዑና ጥራይ ንዓ ኢሎም ኣይኮኑን ወጺኦም። ጸላም ሰንበት ኣቑርደት ከይድና ብታንኪ ክርገጹ እንተሪእና፣ ንዕኦም ጥራሕ ኢሎም ዝወጹ። ኣብ መስጊድ ክሓሩ ዝረኣናዮም፣ ንዕኦም ኢሉ ዝወጽእ ኣስላማይ ኣሎ። ንዕኦም ኢሉ ዝወጽእ ወዲ ዓዲ ኣሎ። ብሓፈሻ ንራህዋ፣ ንልእላውነት ሃገርን ህዝብን ኤርትራ ኢሉ ዝወጸ እምበር፣ ናይ ዓዲ ክስቶ፣ ናይ ዓዲ ክስቶ ዝበሃል ዝኾነ ጅግና ኣብ ኤርትራ የብልናን። ኩሎም ጀጋኑ ናትና፣ ኣርማ ናትና እዮም። ኩሎም ዝተጋገዩ ኸኣ ናይ ኩላህና ጌጋ እንድሕር ፈጺሞም ዝተጋገዩ ኸኣ ንብሎም። ንጀጋኑና ብጅግንነቶም ነኽብሮም። እንተ ተጋግዮም ከ ኣብ ቤት ምእረሚ እንድሕር ኣትዩ ዘዛርብ የብልካን። ንምንታይ? ብደምን ዓጽምን ዝመጸት ሃገር እንድሕር ኣብኣ ጠልቀፍቀፍ ክብል ተተረኺበ ኣነ ይቕፈድ፣ ይሕበስ፣ ይእሰር፣ ይእረም ከኣ። እዚ እቲ ስርዓት። ንምንታይ? እዞም ብሉጻን ሕሩያን ዝተኸፍለላ ሃገር ከምዚ ሕጂ ንዛረቦ ዘለና ኣብ ኣርባዕተ ብኣርባዕተ ከም ዝጥዕመካ ኣይኮነን። ኩሎም ንሪኦም ኣለና እኮ፣ ዋላ እቶም ጀጋኑ ኣብ ኤርትራ ዝነበሩ ምእንቲ 200 300 ክብሎም ታሪኽ ጎምጺጾም ዝዛረቡ ንርኢ ኣለና። ብዓይንና ንፈልጦ ታሪኽ። ምሽ ብእዝንና፣ ብዓይንና ዝረኣናዮ ታሪኽ ምእንቲ ገንዘብ ክብሎ ኣጸልሞ ሎማዓንቲ እዚኤን ኣለዋኻ ይብልዎም። እዚ ሕጂ እንታይ እዩ? ጅግና እዩ እኮ። እንታይ ደኣ? እታ ጅግንነቱ ግን ክዕቅብ ኣይከኣለን። ግን ናትና ጅግና እዩ፣ ናይ ኤርትራውያን እዩ። ናይ ዓዲ ክስቶ ኣይኮነ፣ ናይ ዓዲ ክስቶ፣ ናይ ዓዲ ክስቶ ኣውራጃ ኣይኮነን። ኣብዚ ክንጥንቀቐሉ ዝግብኣና፣ እቲ ዕላምኡ ዝሰሓተ ወለዶ ጥራሕ ኢኻ፣ መንእሰይ፣ እዚ መንእሰይ እዚ። ዕላማኻ እንታይ እዩ ኣምጺእካ፣ ንዑ ጥራሕ እንተትገብር፣ እቲ ዝቐለለን እቲ ዝመቀረን ምኾነልካ ነይሩ። ካብ ጭንቀት ምድሓንካ፣ ካብ ስትረስ ምድሓንካ፣ ካብ ሃለውለው ምድሓንካ፣ ካብ ጸርፊ ምድሓንካ፣ ካብ ሕሜት ምድሓንካ፣ ኩሉ ኸኣ እቲ ደምጻካ ጌርካ ምነበርካ። ኣብ ዝኸደሉ፣ ኣብ ትነብረሉ ኸኣ ብሰላም ምነበርካ። እዚ ሕጂ ኩሉ ግዜ ኣንጻር እዩ። ጀጋኑኻ ፈላሊኻ ኣይትጸውዕ። ጀጋኑ ኤርትራ ፈላሊኻ ኣይትጸውዕ። ኣብ ነፍሲ ወከፍ ስዉእ፣ ኣብ ነፍሲ ወከፍ ንጣብ ዞባ ናይ ኤርትራ ተሰዊኡ፣ ኣብ ነፍሲ ወከፍ ከኣ መካነ ሰማእታት ኣለዎም። ወዲ ደቀምሓረ ኣብ ደቀምሓረ፣ ወዲ ደቀምሓረ ኣብ ደቀምሓረ ዝተሰወአ የለን። ወዲ ጋሽ ባርካ ኣብ ጋሽ ባርካ ጥራሕ ዝተሰወአ የለን። ኣብ ኩሎም ጀጋኑ ኣብ ጋሽ ባርካ ዝተሰውኡ መካነ መቓብር ሓርበኛታት ኣለዎም። ሰማእታት ኤርትራ እዮም ከኣ ዝበሃሉ እዚኦም። ነዚኦም ወዲ ርሽን ኢልኩም ትጸርፉ፣ ነዚኦም ከምዚ ገይሮም ይጋሰስዎም ዶ ገይ ይገብርዎም ነይሮም ዶ ኢልኩም ትዛረቡ ገሊኹም። ብስምኩም ኣይትጸውዕዎ ንጅግና፣ ብስምኩም ኣይትጸውዕዎ ንታሪኽና። ስምኩም እዩ፣ ንስኹም ትገብርዎ ባዕልኹም ትፈልጡ። ኣነ ከምኡ ይብለኩም እየ፣ ከምኡ ስለ ዝኾንኩም ካበይ ኣምጺኹሞ? ህዝብና፣ ሰራዊትና ከምኡ ኣይፈልጥን እዩ። ነቲ ንቡር ከማን ኣይረኸበን፣ ደይ ንቡርስ ኣይኮነን፣ እታ ትምርዖ ሰበይቲ እውን ኣይረኸበን። ዕላምኡ ካልእ ስለ ዝነበረ፣ ንስኹም ገይ ኢልኩም ትጸርፉ፣ ገይ ስለ ዝኾንኩም ጥራሕ ኢኹም ትኾኑ። ኣልዕል ኣቢሉ ሰብ፣ ኣልዕል ኣቢሉ ካብ ጎልጎል ኣይጸርፍን እዩ። ስለዚ እቶም ከምዚ ኢልኩም ትዛረቡ ዘለኹም ንጀጋኑ ፈላሊኹም ተምጽኡ፣ ጀጋኑና ጀጋኑ ኤርትራ እዮም። ህሉዋትን ሰማእታትን ዋላ እሱራት ይኹኑ ናትና ጀጋኑ እዮም። ብሓባር ነኽብሮም፣ ብሓባር ነፍቅሮም፣ ብሓባር ከኣ ንሓልየሎም። እዚ ኩሉ ግዜ ናይ ነብሲ ወከፍ ኤርትራዊ ሓሳብን ናይ ነብሲ ወከፍ ኤርትራዊ እንታይ ክኸውን ኣሎ? ኣቀራርባን ኣመለኻኽታን ክህልወና ይግባእ። ካልእ ኩሉ ግዜ ንሕና ክንገብሮ ዝግባኣና ነገራት እንተሎ ኸኣ እንታይ እዩ? ጀጋኑኻ ብሓባር ኣኽብሮም፣ ፈላሊኻ ኸኣ ኣይተኽብሮም። ኣነ ወዲ ክስቶ ስለ ዝኾንኩ ንባህታ ሰጎነይቲ ሓጎስ ከንብብ ወይ ከኣ ንእብርሃም ዓፋ ከፍቅር፣ ወዲ እብርሃም ዓፋ ወዲ ከባቢ ክኸውን፣ ንውጭ ከፍቅር፣ ኩሎም እዮም ንስለ እዛ ሃገር እዚኣ ዘይክፈል ናጽነት ይምንዛዕ እምበር ተተኺብካ ኣይወሃብን ኢሎም እዮም ኣቦታትና። ናጽነት ካብ ኣፍ ሓራግጽ ኣውጺኦም፣ ካብቲ ዝኸፍአ ጸልማት ኣውጺኦም፣ እዚ ናጽነትካ ኢሎም ንህዝቢ ኤርትራ ኣረኪቦሞ። ኣብ ነፍሲ ወከፍ ኩርናዕ ዝተሰወአ ኤርትራዊ ስዉእ መንእሰይ ከኣ፣ ንነፍሲ ወከፍ ኣርባዕተ ብኣርባዕተ ኩርናዕ ከኣ ስዉእ ብሓርበነት ብጅግንነትን ተሰወአ ኢሎም ከኣ ኳድሮ ዘይብላ ኤርትራዊት ኣደ የለን። እሞ ኸኣ ኣብቲ ግዜ እቲ እንታይ ዘይነበረ? ኣብቲ ግዜ እቲ ፒሮ ኣይነበረ፣ ኣብቲ ግዜ እቲ ዝኾነ ኮምፒውተር ኣይነበረን። ባዕሎም ኮምፒውተር ዝኾኑ ኣቦታትና ግን ዝኾነ ሰነድ ናትና ዝጠፍአ የለን። ክነድንቖም ግብኣና፣ ክነመስግኖም ግብኣና፣ ክንወርሶም ግብኣና፣ ክንሕበነሎም ከኣ ግብኣና። ከምዚ ዝገብር ወለዶ፣ ነዚ ወለዶ እዚ ጥራሕ ኢልና ከኣ ንሕና ከምኦም ክንከውን ክንጽዕር ግብኣና። እንተ ዘይከኣልና ኸኣ ኣፍና፣ ኢድና፣ እግርና ክንእክበሎም ይግባእ እዩ። ካልእ ካብ ማሕነቕቲ መግዛእቲ፣ ካብ ማሕነቕቲ ህልቂት ኣምሓራ፣ ሓራ ዝገበረካ ኣቦ፣ ኣደ፣ ሓርበኛ፣ ውላድ፣ ውሉድ፣ ነዚ ኸ እንታይ ኢኻ ትግብኦ? እንታይ ኢኻ ትግብኦ? ንዓኻ ክጥዕመካ ዝተኣስረ ተኾይኑ ጅግና ትብሎ። ጅግና እወ። ንስኻ መዓስ ኢልካዮ ኮንካ ጅግና ትኸውን? ብህይወቱ ተሎኻ ዝእሲሮም እዚ ኸኣ ከምዚ እንድዩ ኢልካ ጽያፍ ቃላት ትዛረቡ። እዚኦም ካብዚ እዮም ኣውፂኦምና ንዓና። ኤርትራ፣ ኤርትራ ኢልና ከም ንዝምር ገይሮምና። ኤርትራዊ ኮይንና ሃገራዊ መንነት ኣብ ነፍሲ ወከፍ ዓለም ከም ነብር ገይሮምና። ነታ ብክሳዳ ትሕነቕ ዝነበረት ኣደ ኣገላጊሎማ። ሓራ ገይሮማ። ስለዚ ንኽብሪ ዝግብኦ ክብሪ ዲኻ ትህቦስ ዋላ ትዝንጥሎ? ንኽብሪ ዝግብኦ ክብሪ ትህቦ። እንተኽኢልካ ታሪኹ ወሪስካ ምስኡ ትነብር። ኣይከኣልካንከ? ነቲ ደምጻእካ ዕላማ ሸይጥካ ካልእ ዕላማ ክትገዝእ ግን ኣይግባእን እዩ። ኣብ ኣርባዕተ በርባዕተ ኣቦታቶም ቆንዲፎም ዝሰርሕዎ ገዛውቲ እኮ ኢና ንነብር። ከመይ ጌርካ ስቕ ኢልካ ብሃውሪ ኡፍ ኢልካ ዝስራሕ ፓላሶ እኮ የለን። ኡፍ ኢልካ ዝህነጽ ሃገር እኮ የለን። ብኣፍካ ዝህነጽ ሃገር እኮ የለን። ርሂጾም፣ ደም ርሂጾም እዮም ደቆምን ደቂ ደቆምን ሃኒጾሞ። ኣብቲ እስኻ ትነብረሉ ብኸመይ እተሰርሐ ገዛ ከም ዘይትፈልጥ ጥራሕ ተሰሪሑ ጸናሕና ከምዚ ፍትፉት መግቢ ጥራሕ ዲኻ ትቕረብ? ዝተፈትፈተ መግቢ ጥራሕ ዝቕረብ እንስሳ ጥራይ ንዑ ትጽበ። ኣሲርካዮ ስለ ዘለኻ ፈትፊትካ ክተቕርበሉ ኣለካ። ንሕና ግን ከምኡ ኣይኮናን። እዚኦም ኣባሓጎታቶም ከምኡ ገይሮምሎም፣ ኣቦታቶም ከምኡ ገይሮምሎም፣ እሶም ከዓ ወሪሶም ምኸዱ። ንምንታይ? በቃ ብዓዶም፣ እወ፣ ፍጺሙ ኣሕሊፍካ ምሃብ የለን። ንሕና ሰንዓፈ ክንበኩም እንተኢሎምና ወያነ ንሃቦም፣ እንታይ ጸገም ኣለዎ? ነስመራ ክንበኩም እንተኢልና ንሃቦም፣ ንሳሕል ክንበኩም፣ ደሓር ግን ወይለይ፣ ተጣዒስና እባ ኢና። እዚ እንታይ እዩ? ዝሃውተተ መንእሰይ ዝበሃል እዚ መንእሰይ እዚ። ኣእምርኡ ዝሞተ መንእሰይ ኢኻ ትብሎ ነዚ። ሃገር ብኸምኡ ድዩ መጺኡ? ብኽቡር ደም ዝመጸ፣ ብጀጋኑ ዝመጸስ፣ ምጽእ ኢልካ ኣብ ኣርባዕተ ብኣርባዕተ ንዓኻ ክጥዕመካ ከም ሕምባሻ መቓቒልካ ክትበልዖ? ኣዴታትና ክምቀልሲ ሕምባሻ ስልም ስልም ኣቢለን መቓቕሎ፣ ምቑራሱ ክጥዕመለን ማለት እዩ። ከምኡ ጌርካ ድዩ ሃገር ዝመጽእ? ንዓኻ ብመልሓስካ ደድቆረስካዮ ሃገር ከምኡ ጌርካ ትምጽእ ኣይኮነን። ኣበይ ኢኻ ዘለኻ መንእሰይ? እንታይ እዩ ዕላማኻ? ዕላማኻ ሸጥካ ኣንጻር ዕላማኻ ትቃለስ? መምጽኢኻ ዘይትገብር፣ ዘይትሰርሕ፣ ዘይትመሃር፣ ናብራኻ ዘይትቕይር፣ ህይወትካ ዘይትቕይር፣ ካብ ሕንቅል ሕንቅሊተይ ክትብል ትውዕል ኣብዚ መራኸቢ ብዙሃን። ስለዚ መራኸቢ ብዙሃን መቋየቑ ኣይኮነን። ሰብ እንተ ዘየባኢሰስ ድቃስ ኣይወስደንን ይብሉኻ። እዚ እስኻ እንድሕር ኣብቲ ከባቢኻ ተሎ ቤተክርስትያን መስጊድ ኪድ። ሰይጣን እዩ ከምኡ ዝጸልእ። ሰይጣን ሰላም ዝጸልእ። ሰይጣን ፍቕሪ ዝጸልእ። ስለዚ ገለ ዝኾነ ነገር ሓሚምካ ኣለኻ፣ ኣብቲ ፍወሰሉ ትኸይድ፣ ወይ ከኣ ኣብ ሕክምና ናይ ኣእምሮ ጸገም ዘለዎ ናይ ሳይኮሎጂ ከይድካ ከኣ ተመርመር። ተመርመሪ፣ ንመርመር ከኣ። ካብኡ ሓለፈ ተረፈ ግን ካብ መሓንቕቲ ኣፍ ሓርግጽ ኣውጺኦም ሃገር ዘረከቡኻ፣ መንነት ዘረከቡኻ፣ ሓላላት ጀጋኑ ሰማእታትካ ወይ ከኣ ህሉዋት ዘለዉ ጀጋኑኻስ ተኽብሮም ኣብ ርእስኻ እምበር ትገብሮም ነዚኦም ዳ። ክትምርዖ ኢልካ ኣይተመርዓኻን ኣብዚ። ሓዳር ክትገብር ኢልካ ሓዳር ኣይገበርካን። ነታ ኩትሻኣ ሸይጣ ዝሰደደትካ ኣደ ኣይከፈልካያን ዕዳኣ ስጋዕ ሕጂ። ነቲ ፓላሶ ሸይጡ ኣቦ ዝሰደደካ ኣይከፈልካያን ስጋዕ ሕጂ። ኣሕኦም ሸይጦም ዝሰደዱኹም ኣብዚ መሸጥ ጌርኩም ክትፍክሩ ትውዕሉ ስጋዕ ሕጂ። ብኩትሻ ናይ ሓትነኹም ናይ ኣሞኹምን ኣቲኹም ስጋዕ ሕጂ ትፍክሩ ኣለኹም። ኣነ እኮ ወዲ ክስቶይ፣ ኣነ ወዲ ክስቶይ። እሱ መዓስ ኮይኑ? ክስቶ ወዲ ክስቶ ብግብሪ እዩ ደርኢ። እንታይ ትመስል ኣላ ኣዴኻ? እንታይ ትመስል ኣሎ ኣቦኻ? እንታይ ይመስሉ ኣለዉ ኣሕዋትካ? እንታይ ትመስል ኣሎ ስድራ ቤትካ? ኣብኡ ኢኻ ትፍለጥ እምበር ብመልሓስካ ምጅሃር መዓስ ኮይኑ? ዕላማኻ ንኹሉ ስድራ ቤት ዓሌት ናትካ ሓሊፉ ምእኻል ስኢኑ ዓዲ ዓዲ ቤተክርስትያን ኣዋፂኡ ገንዘብ ድመፀ መንእሰይ ኣብዚ መንእሰይ ደሎ። ሰሪሐ መፅየ ድበል 3 ካብ 100 ኣይትረክብን ኢኻ። እንቶ ሓብቱ ስሚንቶ ፋሕፊሓ ዝሰደደትሉ፣ እንቶ ሓብቱ ጠምያ ፀሚኣ ዝሰደደትሉ፣ እንቶ ሓዉ ጠምዩ ፀሚኡ ድእተዎ ወይ ከዓ ስድራ ቤት ሙሉእ ንብረቶም ሸይጦም ድእተዎ መንእሰይ ኣብዚ ዘሎ። ሰሪሐ መፅየ ድብለኒ ሰብ ክልተ ሰለስተ ኣይትረክብን ኢኻ ካብ 100። ኣነ ፎር ሹር ኮይነ እየ ዝዛረብ፣ ምኽንያቱ ኣመፃፅኣና ስለ ንፈልጥ ኩላህና። ስለዚ እሞ ከተኸፍለ ገንዘብ ዕዳኻ ክንዲ ትኸፍልሲ ኣብዚ ተፀዲሕካ ክትፃረፍ ትውዕል። ናይቲ ትነብረሉ ዘለኻ ቋንቋ ከማን ዘይትፈልጥ መንእሰይ እኮ ኢኻ። ሙሉ መዓልቲ ብትግርኛ ክትዛረብ ትውዕል፣ ብትግርኛኻ ተዛሪብካ ትድቅስ። ፅባሕ ንግሆ ካብ ገዛ ምስ ወፃኻ ሓሚምካ ከማን ክትሕከም ዘይትኽእል። ኮፍ ኢልካ ሻሂ ክትሰቲ ክትእዝዝ ከማን ዘይትኽእል እኮ ኢኻ። እዚ ድዩ ሕጂ እቲ ምዕባለ? እዚ ድዩ ሕጂ ነቶም ጀጋኑ ታሪኽ ኣብ ቦታኦም ዘለዉ ኣልዒልካ ኣብ ማስ ሜድያ ኣምጺኻ ትዝንጥሎም? ኣብዚ ኣምጺኻ ኩሉ ግዜ ተቋሽሾም? ከምዚኦም ዝገብሩ ነይሮም፣ ከምዚ ዝገብሩ ኣበይኻ ከሪእኻዮም? ኣብቲ ወለዶ ደየለኻ? ታሪኽ ስኑድ እዩ። ነቲ ዘሎ ሰነድ ታሪኽ ጥራሕ ኣንብቦ። ታሪኽ ኣይድምሰስን እዩ። ህዝባዊ ግንባር ታሪኹ ኣብ ባይታ ኣሎ። ኣብ መጽሓፍ ጥራሕ ከማን ኣይትረኽቦን ኢኻ። ባጽዕ ተኸይድካ ኣብኡ ኣለካ። ክሳድ ዓዲ ሽሩም ተኸይድካ ኣብኡ ኣለካ። ናቕፋ ተኸይድካ ኣብኡ ኣለካ። ሰንሒት ተኸይድካ ኣብኡ ኣለካ። ዓሰብ እንተኸይድካ ኣብኡ ኣለካ። ኪድ ዞባ ደቡብ ደቀምሓረ ተደሊኻ ከዓ ኣብኡ ኣለካ። ታሪኽ ናይ ህዝባዊ ግንባር ስኑድ እዩ። መን እዮም ሰኒዶሞ? እቶም ደይ ከምዚ ኸማይን ከምዚ ኸማኹምን። ንዕላምኦም ንግዜኦም ብግቡእ ዝተጠቐምሉ ሓርበኛታት እዮም እዚኦም። እዚኦም ብዓሌት በውራጃ ከይተፈላለዩ፣ ብሃይማኖት ከይተፈላለዩ፣ ሓወይ ሓብተይ ብጻየይ ብጸይተይ ተባሂሎም ንመስዋእቲ ናብ ጉድጓድ እናተቐዳደሙ ደውፅኡኻ፣ ካብ ማእሰርቲ ሓራግጽ ደውፅኡኻ ጀጋኑ እንተ ክኢልካ እንታይ ክትገብር ኣለካ? ተኽብሮም። እንተ ክኢልካ እንታይ ክትገብር ኣለካ? ተፍቅሮም። እንተ ክኢልካ ትሓልየሎም። እንተ ነፊዕኻ ኸ ታሪኾም ወሪስካ ንበር። ኣይከኣልካዮን፣ ዕላማኻ መምጺኻ ግበር። ዕላማኻ እንታይ እዩ? ንስኻ ማሕበራዊ ህይወት ከተንግስ መጺኻ፣ ማሕበራዊ ህይወት ናትካ ኣንግስ። ማሕበራዊ ህይወት ናትካ እንተ ዘየንጊስካ፣ ትገብሮ ይብልካ፣ ትሰርሖ ይብልካ፣ ኣበይ ከም ትኸይድ ኣይትፈልጥ፣ እንታይ ከም ትገብር ኣይትፈልጥ፣ እንታይ እዩ ዕላማኻ ኣይትፈልጥ። ኩሉ ነገር እንታይ እዩ? ደምሲስካዮ። ንዝተደምሰሰ ኸኣ ንስኻ እንታይ ኢኻ ክትገብር ዘለካ? እንተ ክኢልካ ዓቕምኻ ግበር ጥራይ። ሕጂ እንድሕር ጸላለ ናይ ጸገም ኣለካ ኸ፣ ኣእምሮኻ ኩሉ ግዜ እንታይ እዩ? ሬዲ ግበሮ። ንኽጥዒ ስራሕ፣ ንኽጥዒ ዋላ እንተ ክኢልካ ኣብ ከባቢኻ ዘሎ ሆስፒታላት ክትከይድ ኣለካ። ፕራይቬት ዶክተር ተለካ ኸኣ እቲ ዝበለጸ እዩ። ተኽኢልካ፣ እወ፣ ኣብ ከባቢኻ ዘሎ ቅዱሳን መሳጊድ ድዩ፣ ዋላ ቤተክርስትያናት ድዩ ኸይድካ ጸሊ፣ ዱዓ ግበር። ካብኡ ሓለፈ ተረፈ ግን ነዚ ታሪኽ እዚ ደምሲስካ ካልእ ታሪኽ ክትሰርሕ እንድሕር ኮንካ እንታይ እዩ? ከምዛ ኣርእስቲ ኢለያ ዘለኹ ኣንጻር ዕላምኡ ዝቃለስ ወለዶ ወይ ኣንጻር ዕላምኡ ዝቃለስ መንእሰይ ኤርትራ እዩ። ቲክቶክ መሃዝቲ ኣለዎ፣ ንምዕባለ ንብልጽግና ምሂዞሞ፣ ንሕና ኸኣ ኣብ ዘይንፈልጦ ኣቲና ልክዕ ብኸም ኣኽላባት ብዓድን በውራጃን ክንበኣስ ንውዕል። ንሓደ መን እየ ለንቀነ ዝውር ክብል ኣብዚ ሸር ኢሎሞ ድረኣኽዎ፣ ወዲ ርሹን ኢልካዮ፣ ሰሙን ሙሉእ ብኡ ተዛሪብኩም። ነቲ ዝበደለ ከምኡ ዝበለ ስለምንታይ ከምኡ ኢልካ ኢኻ ንበይኑ ትረኽቦ? ርኽብ ኣቢልካ ተረድኦ፣ ከምኡ ኣይበሃልን እዩ። እስኻትኩም ግን እንታይ እዩ? ብኸምኡ ናይ ቆዮቓ ሰብ ክእከበልኩም፣ ምኽንያቱ ብቆዮቓ ተኣርዩ፣ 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 ብቆዮቓ ኣምጺኻ እቲ ገንዘብ እውን ኣይጠቕመኩምን እዩ። ዋላ እንተበላዕኹሞ ክትጽለሉ ኢኹም ብኡ። ምኽንያቱ ብቕንዕና ዘይትሰርሖ ስራሕ እንተኾይኑ ነቲ ዘሎ ገንዘብካ ለኪሙ ጠፍእ። ዋላ ብቕንዕና እንዳተጻረፍካ ዝመጽእ ዲቲንግ ንስኻ ብኡ ምዕባለ ፓላሶ ክትሃንጽ ትሓስብ ኣለኻ? ወይ ብኡ ጽቡቕ ክዳን ተኸዲንካ መዓሪግካ ክትነብር ትምነ ኣለኻ? ኣይኮነን። ዘይናትካ ኣይናትካን እዩ። ዝጠቅም ነገር እንተ ጌርካ ዝጠቅም ነገር ኣታዊ ክትረክብ ትኽእል ኢኻ። ዝጠቅም ነገር እንተ ሃኒጽካ ዝጠቅም ነገር ከኣ ኣብቲ ዝተሃንጸ ክትነብረሉ ትኽእል ኢኻ። ካብኡ ሓሊፉ ተሪፉ ብቆይቂ፣ ብጸርፊ፣ ብስድነት ዝመጸ ገንዘብ ዋላ ተኸደኖ ዋላ ብልዓዮ ንዓኻ ኣይጠቕመካን እዩ። እንታይ ደኣ ለካም ኢኻ ይኸውን። መብዛሕትኡ ንምንታይ ኢኹም ዝጥቀምሉ መራኸቢ ብዙሃን? ንቢዝነስ፣ ሰብ መእከቢ። ብዙሕ ሰብ ዝፈለጠኩም ፈላጣት ትመስሉ ሰብ ኣሎ። ኣነ ግርም ዝብለኒ ኩሉ ግዜ ኣብነት ዝጥቀመሉ ኣለኒ። ኣብ ሓደ ከተማ ጽሉል ኣሎ። ንዑ ዘይፈልጦ ሰብ ኣሎ? ኣብቲ ዳዕበኹምሉ ከባቢ እስከ ነቲ ጽሉል ዘይፈልጥ ሰብ የለን። እቲ ጽሉል ግን እንተሓቲትካ ነቲ ዓዲ ኣይፈልጣን እዩ። ምኽንያቱ ጽሉል እዩ። ኣብዚ መራኸቢ ብዙሃን ከኣ ብዙሓት ጽሉላት ትፍለጡ ኣለኹም። ብዙሓት ጽሉላት ስለ ዘለኹም ሕጂ እንታይ እዩ? ፈላጣት ክመስለኩም። ኖ፣ ፈላጥ ኣይኮነን ዝፍለጥ ኣብዚ ዘለናዮ ዘመን። እንታይ ደኣ? ጽሉል ጥራይ። ስለዚ ጽሉላት እንድሕር ሓደ ብስነ ስርዓት ዝምህር ሰብ ተኾይኑ ሰለስተ ሰብ ኣይትረኽበሉን ኢኻን። ዝጻረፍ ወዲ እዚኣ ጓል እዚኣ ኢለ እንተዝጅምር ኣነ 3000 4000 ምስ ተኣከብኩም። እዚ ሕጂ እንታይ እዩ? ንሕና ንጽሉል ንሰምዕ እንተለና ንሕና እውን ንጽላለ ሬዲ ዝተቐረብና ሰባት ኢና። ኣእምሮኻ ዝመገብካዮ እዩ ዝምገብ። ምኽንያቱ ዝትጠቅም እንተ እቲኻሉ ተጠቒምካ ትነብር ነብሲ ሓንጎልካ። እንድሕር ዘይጠቅም ንሓንጎልካ እቲኻሉ ከይተጠቐምካ ኢኻ ሸለው ትብል። ስለዚ መብዛሕትና እንተሪእናዮ፣ መብዛሕትና እዚ ንገብሮ ዘለና እንተሰሚዕና ወይ እንተተጓዒዝናሉ ኩሉ እንታይ እዩ? በጀካ ናብ ዘይጠቅም ናብ ዝጠቅም ኣይከይድን እዩ። በጀካ ንዘይፈልጦ ዝዛረብ ንዝፈልጦ ዝዛረብ ሰብ ኣይሰምዕን እዩ። ሓደ ዶክተር እንተሎ መን ኸዶ? ኣይከዶን እዩ። ንዑ ዝጠቅም መምህር ኣሎ፣ ግን ሰብ ንዒቕዎ ኸይድ። ሰለስተ ሰብ ኣይትረኽበሉን ኢኸን። ሓደ ኣማኻሪ ናይ ጥዕና ኣሎ፣ ኣይትኸዶን ኢኸን። ንምንታይ ዳ? ወዲ እዚኣ ክብል እንድሕር ኮይኑ፣ ዋላ እንታይ እዩ ድብል ዘለኻ ኣይትፈልጦን ኢኻ፣ ኩላ ዕጉግ ትብል ሕጂ። እሱ ኸኣ እንታይ ይገብር? ሰክር ኣሎ። ኣነስ ኩሉ ሰብ ፈልጠኒ፣ ፌመስ ኮይነ፣ 100,000 ፈለወር ኣለውኒ። 100,000 ፈለወር ተጠፊኣኸ? ጠፋእኹ፣ ጠፋእኹ፣ ርድኡኒ፣ ርድኡኒ፣ ርድኡኒ። እንታይ ኮይኑ? ንመን እዩ ክረድኦ? ጠፊኣትኒ፣ መን ጠፊእዎ? ህይወትካ እንተላ ንስኻ ኣይትጥፋእ ጥራይ። እስኻ እንተ ዘይጠፊእኻ በቲ ንስኻ ኣተሓሳስባኻ ትነብር ኢኻ። 1000 ፈለወር፣ 3000 ፈለወር ስለ ዘለኻ እሶም ጠፊኦምኻስ ከይደቀስካ ትሓድር። ስለዚ እስኻ እንታይ ኢኻ? እስኻ ጽሉል ጥራሕ ኢኻ። ወይ እስኺ ጽልልቲ ጥራሕ ኢኺ፣ ወይ ንሕና ኩላህና ጽሉላት ጥራሕ ኢና። ስለዚ ሃገር ኩሉ ግዜ ከም ኣማጻጽኡ ኣናባብርኡ ኣለዎ። ዋናታት ኣለዎ። ኤርትራ ዋና ኣለዋ ኣይምሰልኩም። ዋናታታ ብስነ ስርዓት ደምን ዓጽምን እናኸፈሉ ኣምጺኦማ፣ ደምን ዓጽምን እናኸፈሉ ኸኣ ዝዕቅብዋ ዋናታት ኣለዉ። ክጥነሱ ንዓ ኢሎም ዝተጠንሱ እዮም። ክውለዱ ንዓ ኢሎም ዝተወልዱ እዮም። ንዓ ኢሎም ይስውኡ፣ ንዓ ኢሎም ይኽርትቱ፣ ንዓ ኢሎም ይዓርቁ፣ ንዓ ኢሎም ይጠምዩ። ንስሊኣ ኢሎም ከኣ ስጋዕ ሕጂ ብጡረታ ኸ እንታይ እዩ? መስዋእቲ ጡረታ ናይ ተጋዳላይ ህዝባዊ ግንባር። ወዲ 80 ዓመት ኣብዚ ዓዲ ጡረታ ወጺኡ ፈቐዳ ቫኬሽን ክዛወር ኢኻ ትረኽቦ። ዓዲ ዓዲ ኸይድ፣ ክዳኑ ኣጻዕድዩ፣ ክዳኑ ኣጸቢቑ፣ ጡረታ እንድየ ዝወጽእ ዘለኹ ኢሉ ቅሙጥ ገንዘቡ ጥራሕ እዩ ዝበልዕ። ናትና ኸ ከምኡ ኣሎ የለን። እንታይ ደኣ? እታ ጡረታ ናትና እንታይ እያ? መስዋእቲ እያ። ተወዲኡ፣ ተሰዊኡ እንድሕር ተባሂሉ ጡረታ ወጺኡ። ሕጂ ነዚኦምሲ ንስኻ እንታይ ኢኻ ክትገብሮ? ነዚኦም ክትጸርፎም? ምኽንያቱ ኩሉ ግዜ እንታይ እዩ ዝመጽእ ዘሎ? ንጀጋኑኻ ምቑሻሽ መጺኡ ኣሎ። ንጀጋኑኻ ፈላሊኻ ምርኣይ ኣሎ። እወ፣ ንጅግና ክስቶ እንዲ እንታይ ኣለዎ ደኣ እዚ ከምዚ እንዲ እንታይ ጅግና ኣለዎ? ካብዚ ድሕንካ ሓንቲ መዓልቲ እኳ ደይተኮሰ ኣበይ ነይርካ እስኻ? እስኻ ከተኩስካ ትትኩስ ኣለኻ? እንጀራ እንዳማትና እንዳበላዕና፣ ብያቲ እንዳማትና እንዳለመጽናሲ፣ ኣብ ክንዲ ንታሪኽና ዓቂብና፣ ንሕና ኤርትራውያን ኢና፣ ግዜ መሪርና፣ ግዜ ሓሲምና ደኣ እምበር፣ ከማና ጀጋኑ የለን ኢልካ ንነብስኻ ኣዕብዮ፣ ጅግና ክትከውን። ንጅግንነትካ ተቋሽሽ ንነብስኻ ኢኻ ትቐትል ዘለኻ። ንታሪኽካ እንተቐቲልካ ነብስኻ ትቐትሎ ኣለኻ። ንታሪኽካ ተኒዕካ እስኻ ንዕቑ ኢኻ ትኸውን ዘለኻ። ዋላ ምስ መሳርሕትኻ ንዕቑ ኢኻ። የጋጥመኒ፣ ዋላ ምስዞም ሮማንያ ኣለዉ ጸዓዱ ገለመለ ሰረቕቲ፣ ገሊኦም ኣጋጣሚ ምጽእ ተኢልካዮም ነቲ ታሪኽ ክቋሽሽዎ ጸንሑ። ዲክታተር መንግስቲ ኣለና፣ ከምዚ ኣለና፣ ከምዚ ኣለና፣ ከምዚ ኣለና። ንስኻ ሕጂ፣ ባእ፣ ሰላም፣ ክስቶ ትፈልጦ ዲኻ? እወ፣ እቲ መንግስትኹም ከኣ ዲክታተር እዩ። እዋእ፣ ከምዚ እንዲኹም ንስኹም ደኣ። ኖ፣ ከምኡ ኣይኮንና ንሕና። መን ከምኡ ኢልካ? ክስቶ ከምኡ ኢልኒ፣ እንታይ ይፈልጥ? ዘይፈልጦ ኮይኑ እምበር ንሕና ከምዚ ዘይኮንና። ኖ፣ ከመይ ጌርካ ከምኡ ትብለኒ? ኖ፣ ከመይ ገይረ ከምኡ እብለካ፣ ከመይ ገይረ ከምኡ እብለካ፣ እሱ እምበር ኣነ ገሪምኒ ኢኻ ትብሎ፣ ክተረድኦ እንተ ደሊኻ። ሕጂ እንቋዕ ከማንሲ ፐርፌክት ቋንቋ ትፈልጡ ኣይትኾኑ ወይ ትፈልጣ ኣይትኾና፣ እቶም ብፍልኹም ኣብዚ ውሕውሕ ትብሉ ኣኽላባት እየ ድብል ዘለኹ። ውሕውሕ ኛው ትብሎ ደሞም እየ ድብል ዘለኹ። እንቋዕ ከማንሲ ምልከት ቋንቋ ኣይህልወና፣ ዘሎን ዘየለን ኣብ ኤርትራ። ዘሎን ዘየለን ታሪካ፣ ልዕሊ ሰብ እኮ እዩ ታሪክ ናትና። መን ኣሎ እዩ 30 ዓመት ብዘይ ክዳን ብዘይ መግቢ ዝቃለስ? ብረት ዘይብሉ ኮይዱ ብረት ሒዙ ድመጽእ፣ ታንክን መድፍዕን ሒዙ ድመጽእ መን ኣሎ እዩ ኣብዛ ዓለም? ሰማእታቱ ድነግር ኣሎ? ኩሎም እዞም ጣልያን ፈቐዱ ድኸዱ ታሪኾም ድፈልጥ የለን። ኩሎም እዚኦም ከይደን ዋላ እዚ ናይ ሂትለር ገለመታት ታሪኹ ጀርመናውያን ኣበይ ኣለዉ ደቆም ኣበይ ከም ድወድቑ ኣይፈልጡን። ዕለት ክንደይ ከም ድወድቑ ኣይፈልጡ፣ ዕለት ክንደይ ከም ተሰውኡ ኣይፈልጡ፣ ንምንታይ ዕላማ ከም ተሰውኡ ኣይፈልጡን። ንሂትለር ኣምሊኾም መይቶም መይቶም ጠፊኦም በቲ ድኸድዎ ኣይከዱን። ኣዲኦም ሓዚና በኺያ ሓዘና ወዲኣ ተወዲኣ። ኣደ ናትና ግን ከምኡ ኣይኮነትን። መንግስትና ደይከፍል ዶ መስለኩም? ነደ ስዉእ እኸፍላ በታ ዓቕሚ ናይቲ ሃገር። ነቦ ስዉእ እኸፍሎ በታ ዓቕሚ ናይቲ ሃገር። ኣኻሊ ድዩ? ኣይኣክልን እዩ። ንምንታይ? ምስዚ ዘለናያ ናይ ዓለም ደይኣክል ምዃኑ ነብሲ ወከፍ ንፈልጦ። ግን ኪዲ ሰይቲ ስዉእ ኢኺ፣ ኪድ ወዲ ስዉእ ኢኻ፣ ኪዲ ኣደ ስዉእ ኢኺ ኣይፈልጠኩምኒ ኣይበለን። ኣይብልን ኢኻ። ሓርበኛ እምበር እብላ። ሓርበኛ ኢሉ ናይ ኩሎም ሰማእታት ደቃ ብኹሉ ከምዚ ናይ እንታይ ድበሃል በርባዕተ ኩርናዕ የረክባ እምበር። እዚ እዩ እቲ ታሪኽ ናይ ህዝባዊ ግንባር። ንሕና ኸኣ ህዝባዊ ግንባር ናይ ኩሉ ታሪኽ ህዝቢ ኤርትራ እዩ። ኩሎም ተጋደልቲ ህዝባዊ ግንባር ጀጋኑ ናትና እዮም። ዋላ እቶም ቀዳሞት። ባህታ ሓጎስ ሰገነይቲ ናይ ሙሉእ ኤርትራ ጅግና እዩ። እወ ናይ ሙሉእ ኤርትራ ጅግና እዩ። ራእሲ ወልዱ ሚካኤል ናይ ሙሉእ ኤርትራ ጅግና እዩ። እዞም ኩሎም ጀጋኑና ዝሓለፉ ኣቦታትና ናይ ኩሉ ኤርትራ እዮም ጀጋኑ። እዚ ስቲል ናይ ህዝባዊ ግንባር ዝተኸፍሉ፣ ዋላ ኣብ ጀብሃ ዝተኸፍሉ ሰማእታት ኣለውና፣ ጀጋኑ እዮም። ዋላ እቲ መሪሕነት ከም ዝተደለየ ኣይኽድ፣ ጅግንነት ፈጺሞም፣ ብጅግንነት ከኣ ስድራ ቤቶም ተነጊሮም እዮም። እዚ ድገብር ንሕና እንፈልጦ፣ እዚ ድገብር ህዝባዊ ግንባር ከኣ ንሕና ንፈልጥ። ንሕና ሕጂ ነዚኦም እንታይ እዩ? ከምዚ ዓንተወይ ድበልኩኹም እንታይ ትብል? ዋ፣ ንጅግና ትስዕቦ እምበር ጸዊዕኻ ትመልሶ ዲኻ እዮም ዝብሉ ሰማእታት ጀጋኑና። ንጀጋኑ ግን ንስኹም ተቃሽሽዎም፣ ተድንቕዎምን ተኽብርዎምን እምበር ግባእ። ተፍቅርዎምን ተሓሊሎምን እምበር ግባእ። ትንዕቕዎም ከመይ ጌርካ ትንዕቕ? ንሶም ዝገበርዎ ዘይገበርካ? ወዲ ሰብ ክሰግሮ ዘይክእል መስገደል፣ ወዲ ሰብ ክስከሞ ዘይክእል መስገደል ተሰኪሞም፣ ወዲ ሰብ ክሰግሮ ዘይክእል ጸድፊ ሰጊሮም ከዮም። ንስኻ ኣነ ኤርትራዊ ኢልካ ኣብዚ ቲክቶክ ከም ትግዕርን ከም ትዓፍርን ገይሮምኻ ዘለዉ። ኪድ እንዶ ኢትዮጵያዊ ኢልካ ዜግነትካ ሸይጥካ ኪድ ዶ። ሕጂ ኣብዚ ኩሉ ግዜ ግን እቲ ቅድሚ እቲ ንዓኾም ዕድል ምሃበይ ኩሉ ግዜ ንጀጋኑኻ ካብ ምቁንጻብ ተቆጠብ። ንጀጋኑኻ ካብ ምጽራፍ ተቆጠብ። ንጀጋኑኻ ፈላሊኻ ዓዲ ዓዲ ዓውዲ ምዝራብ ተቖጠብ። እንተኽኢልካ ኣኽብሮም ኣፍቅሮም፣ ናይ ሓባር ጀጋኑ ምዃንካ ኸኣ ኣብ ልቢ ማህደር ሰፈርካ ኣስፍሮም። ኣይከኣልካን ልሳንካ ዕጸፈሎም። ካብኡ ሓሊፉ ተሪፉ ነፍሲ ወከፍ ሰብ እዚ ዝዛረቦ ዘሎ ዋጋ ዘኽፍል ምዃኑ ኣይፈልጥን እዩ። ሕብረተሰብ ናትካ ንዓኻ ፈልጠካ፣ ብባህልኻ ጽዩፍ፣ ብታሪኽካ ጽዩፍ፣ ብኣዘራርባኻ ጽዩፍ፣ ብምሕደራኻ ጽዩፍ፣ ኩሉ ነገር ጽዩፍ እንድሕር ኮንካ ተጸይፍካ ኢኻ ትነብር። እዚ ኣብዛ በርባዕተ በርባዕተ ውጽእ ምስ በልኩም ዋላ ንነብስኹም ሕተትዋ። ሕጂ እንታይ እየ ዝብል ዘለኹ? ሕጂ ነቲ ተቃዋሚ ጥራሕ ኣይኮንኩን ዝዛረብ ዘለኹ። ምኽንያቱ ከም ኣለማምዳ ተቃዋሚ እንተበልና ዓቢ ክብሪ ከይስምዓኩም፣ ተቃዋሚ የለን ኣብ ኤርትራ። ደጋፊ እንተ ኢለኩም ከ፣ ደጋፊ ዝበሃል ኣብ ኤርትራ የብላን። ታንክን መድፍዕን ዝሓዘት ሃገር ኣብዚ ሰዓት እዚ ደጋፊ የድልያ፣ መጓሲ የድልያ፣ ገለመለ የድልያ። ንዓና ክጥዕመና ኢና ንዛረብ ዘለና ንሕና። ንዓና ክጥዕመና፣ ንዓና ክሕሸና ኢና። ፋሕ ከይንብል ንተኣከብ፣ ሕድሕድ ንከባበር፣ ሕድሕድ ንፈቃቀር፣ ታሪኽና ንዓቅብ፣ ሃይማኖትና ንዓቅብ፣ ባህልና ንዓቅብ ንብል ዘለና። ንዓና ክጥዕመና። ንህዝባዊ ግንባር ጸሪፍካዮ፣ ኣበይ እሞ ክሰምዓካ እዩ ንዓኻ? እሱ ብስራሕ ኣሎ። ንህዝባዊ ግንባር ንዒቕካዮ፣ ኣበይ ኣለኻ ንዕቕ እንዲኻ? ኣብ ኣርባዕተ በርባዕተ ተሰዲድካስ መን ኢኻ ክትንዕቕ? ነቲ ኣብ ዓዲ ዘሎ፣ ነቲ ብኽብረቱ፣ ነቲ ብልእላውነቱ ዝሕበን ከመይ ጌርካ ትንዕቆ፣ ተኽብሮ? ብኣስኻ ትንዕቆ? ኖ። እሱ ኣብ ዓዱ ብሒም ደለል ተሓጎም ይብል። ጻዕዳ ኣየፍርሖ፣ ጸሊም ኣየፍርሖ፣ ብባሕሪ ይምጻእ፣ ብሰማይ ይምጻእ፣ ብምድሪ ይምጻእ፣ ነዛ ሃገር እዚኣ ዝጥንቅፍ፣ ነዚ ደም ሰማእታትና ዝጥንቅፍ ወይልኡ። እሱ እዩ እቲ ተጋዳላይ ህዝባዊ ግንባር፣ እሱ እዩ እቲ ጅግና፣ እሱ እዩ እቲ ዋርሳይ፣ እሱ እዩ እቲ ህዝቢ ኤርትራ ኸኣ ብሓፈሻ። ነዚ ኣብዚ መጺኻ ስኻ ክተቃሽሾ፣ ኣብዚ መጺኻ ስኻ ክትንዕቆ በየናይ ስነ መጎት? ሓለይቲ መሲልኩም ኩሓልቲ ከ ኣለኹም። ኩሓልቲ መሲልኩም መንቆርቲ ማለት እየ። ኩሓልቲ መሲልኩምስ መንቆርቲ። ነቲ መንግስቲ ስኻ ኣነ ወዲ ሓማሴን እየ፣ መን ክስቶ ሓንቲ ተዛሪባ እሞ ናይ ሓማሴን ደጋፊ ኮንካ ኣንጻር ከምስቶ፣ ኣንጻር ክስቶ። እዚ ናትካ ህውተታ እዩ። ናትኪ ህውተታ እዩ። ኣብ ኣውራጃ የለኹም ንስኹም፣ ኣብ ዓሌት የለኹም ንስኹም፣ ኣብ ታሪኽ የለኹም ንስኹም፣ ኣብ ሃይማኖት የለኹም ንስኹም። ኩልኹም ባዶ እኩብ ኢኹም። እመኑ ኣይትእመኑ እየ ዝብለኩም ዘለኹ። ኣብ ዝኾነ ነገር የለኹምን። እንታይ ደኣ ንዓኹም ክጥዕመኩም ኢኹም ትዛረቡ እምበር፣ ኣፍልጦ ናይ ሃይማኖት ዘለዎ ብዛዕባ ሃይማኖት መጺኡ ኣይጻረፍን እዩ። ኣፍልጦ ናይ ታሪኽ ዘለዎ ብዛዕባ ታሪኽ መጺኡ ኣይጻረፍን እዩ። ኣፍልጦ ናይ ጀጋኑ ዘለዎ ብዛዕባ ጀጋኑ ኸኣ ዓድታት ኣይፈልን እዩ። ኣፍልጦ ሕብረተሰብ እንተለዎኸ ብዛዕባ ሕብረተሰብ ናይ ኤርትራ ደኣይ ከመስግንን ከኽብርን ዘለዎ እምበር፣ ሕብረተሰብ ሓማሴን፣ ሕብረተሰብ ሰራየ፣ ሕብረተሰብ ኣኮሎ ግዛይ ንኹስቶ ሓብትና ጸሪፍዋ፣ ንኹስቶ ሓውና ጸሪፍዎ፣ ኣብ ጎና ንኹን። ኣብ ጎኒ መን ትኸውን ንስኻ? ኣብ ጎኒ ኣቦኻን ኣዴኻን ኣይኮንካን። ኣቦኻን ኣዴኻን ታሪኽ ዝኸፈለልካ ደይኮንካስ፣ ኣብ ጎኒ ሓንቲ ክትዓቢ ዝረኸብካዮ፣ ክዓቢ ዝረኸብካዮ፣ ኣብ ጎኒ ክትከውን ንስኻ ሓሶት። እዚ ህውተታ እዩ። ንዓኹም ክጥዕመኩም። ደቂ ገለ ገርህ ልባ ግን እንታይ ይብሉ? ዋ ሓቃ፣ እዚኣ እኮ ክስቶ እዮም፣ እዚኦም እኮ ዓዲ ክስቶ እዮም ዝጸርፍዋ ዘለዉ። እዚኣ እኮ ሓማሴን ናትና እያ፣ እዚኣ እኮ ኣኮሎ ግዛይ ናትና እያ፣ እዚኣ እኮ ሰራየ ናትና እያ። ኩላህና ናይ ሰራየ ሕማም የብልና፣ ናይ ሰራየ ኣፍልጦ የብልና፣ ናይ ሓማሴን ሕማም የብልና፣ ናይ ሓማሴን ኣፍልጦ የብልና፣ ናይ ኣኮሎ ግዛይ ሕማም የብልና፣ ናይ ኣኮሎ ግዛይ ፍልጠት እውን የብልና። ኩልኹም ኣብዚ ንገለገለ የዋሃት ክትእምኑ ትፍትኑ ትኾኑ። ገለገለ የዋሃት ከኣ ከምዚ እኳ ኢሎም ኣብ ጎኖም ከተሰልፉ ትኽእሉ። እዚ ግን ጌጋ እዩ። ንስኹም ኣብ ከምኡ የለኹምን። ካብ ንቕሓት ዜሮ፣ ካብ ፍልጠት ዜሮ፣ ካብ ፖለቲካ ዜሮ፣ ካብ እምነት ዜሮ፣ ካብ ዓዳውን ዓሌትናውን ዜሮ ኢኹም። ምኽንያቱ ኩሉ ንሕብረተሰብካ ኣብ ከባቢኻ ዘሎ ንስኻ መስትያት ኢኻ። ንስኻ በዘራርባኻ ኢኻ ትምዘን። ኩይሎ ኣምጺእና ንዓኹም ክንመዝነኩም ኣይንኽእልን ኢና። ንነገራት ጥራሕ ኢኻ ትመዝኖ። ንወዲ ሰብ ብኣእምሮኡ ኢኻ ትመዝኖ። ብኣእምሮኡ ጽሉል ድዩ ጥዑይ ብኣእምሮኡ ኢኻ ትመዝኖ። ለባም ድዩ ዓሻ፣ ፈቃር ድዩ ለዋህ ብኣእምሮኡ ኢኻ ትመዝኖ እምበር፣ ሚዛን ኣምጺኻ ክስቶ 3 ኪሎ እዩ፣ 40 ኪሎ እዩ፣ 50 ኪሎ ኢልካ ኣይትመዝኖን ኢኻ። በቲ ኣዘራርባኹም ከኣ ንህዝቢ ኤርትራ ኣይትውክሉ፣ ንህዝቢ ኤርትራ ኣይትምጥኑ፣ ንታሪኽ ኤርትራ ኣይትውክሉ፣ ንታሪኽ ኤርትራ ኣይትምጥኑ፣ ንሓማሴን ኣይትውክሉ፣ ንሓማሴን ኣይትምጥኑ፣ ንኣኮሎ ግዛይ ኣይትውክሉ፣ ንኣኮሎ ግዛይ ኣይትምጥኑ፣ ንሰራየ ኣይትውክሉ፣ ንሰራየ ኣይትምጥኑ የለኹምን። ሰብ ግን ከይግራህ ኣብዚ፣ ሰብ ክግራህ የብሉን ኣብዚ። እዚኦም ካብ ኩሉ ናጻ ፍልጠት እዮም። ካብ ኩሉ ኸኣ ዜሮ ክላስ ኢለ ክዓጽዋ እየ ንሎሚ። ስለዚ ንዓና ክጥዕመና ኢና ንዛረብ ዘለና እምበር፣ ታሪኽና፣ ባህልና፣ ሃይማኖትና ብዝኾነ ይኹን ኣብ ማስ ሜድያ መጺኡ ድግዕርን ድዓፍርን ኣይድምሰስን እዩ። ክድምስስ እየ ኢሉ ድሓስብ እንተሎ ግዜኡ ይድምስስ ኣሎ። ወርቃዊ ግዜኡ የጥፍእ ኣሎ። እቲ ዕላምኡ ደምጽእ ኣሎ ገዲፉ ኣንጻር ዕላምኡ ይቃለስ ኣሎ። ክሰርሕ መጺኡ ካብ ስራሕ ናጻ፣ ክመሃር መጺኡ ካብ ትምህርቲ ናጻ፣ ክፈልጥ መጺኡ ካብ ፍልጠት ናጻ፣ ክሕግዝ መጺኡ ካብ ሓገዝ ናጻ። ተገምጢልካ ኣብ ካልእ ንሰብ ጾር ኮንካዮ ትኸውን። ኣብዚ መጺኻ ትበኪ፣ ኣብዚ መጺኻ ትነብዕ፣ ኣብዚ መጺኻ ትሓዝን። ኣብ ማስ ሜድያ እኮ እስኹም ኣይትፈልጥዎን ኢኹም። 1 ሚልዮን ህዝቢ ኩሉ ሰብካ እዩ፣ ናጻ እዩ። ጽሉል ኣብዚ ኣሎ፣ ጥዑይ ኣብዚ ኣሎ፣ ሕሙም ኣብዚ ኣሎ። ኣብዚ መጺኻ ግን ትግዕር፣ ኣብዚ መጺኻ ትቑዝም፣ ኣብዚ መጺኻ ትበኪ፣ ኣብዚ መጺኻ ኩሉ ነገር ትገብር። ሕጂ ነናቱ ደረጃ ኣለዎ። ፖለቲካ ኣይበኪ ኣይነብዕ። ብዛዕባ ፖለቲካ ክትዛረብ ተደሊኻ ኣየንብዓካን። ጥራይ ስኻ ትደዕውተካ ጥራይ ኢኻ ትሰርሕ። ሃይማኖት እውን ስኻ ክትነብዕ ቦታ መንብዕ ኣለዎ። ሓዘን ክትሓዝን ደሊኻ ገዛኻ ዓጺኻ ሕዘን። ኣብዚ መጺኻ ሰብ ክርእየልካ ፊቕ ኢልካ ኣይትብከ። ጸገም ኣለካ፣ ጸገምካ ብውልቂ ደዊልካ ንሰባት ሓብር። ጸገምካ ኣካፍል፣ ንጸገምካ ክሕግዙኻ ካብቲ ዘለኻ ከውጹኻ ከኣ ደገፍ ሕተት። እንተዘይኮነ ኣብዚ መጺኻ እንዳነባዕኻ፣ ገለገሊኹም ከኣ ኣብዚ መጺኻ ማንካ ሒዝካ ምብላዕ ኣሎ። የብልኩምን ግዜ፣ መዓስ ደኣ ክትበልዑ? ክትልፍልፉ፣ ክትሕስዉ፣ ክትጻረፉ ግዜ የብልኩምን። ኣብዚ መጺኹም መግቢ ትኸፍቱ፣ ሪስቶራንት ድዩ እዚ? ማስ ሜድያ እኮ ካልእ ክብሪ ኣለዎ። ብግቡእ ክዳንኩም ተኸዲንኩም፣ ብግቡእ ንዓኹም ነቲ ሰብ ክትመስሉ ከኣ ምጹ። እንድሕር ናይ ብሓቂ ትምህርቲ ኣለኩም፣ ናይ ብሓቂ ኣጠቓቕማ ሜድያ እንድሕር ትፈልጥዎ ኮንኩም። ወይ ከኣ ሳናቲም ክትኣርዩ ከምዚ ናይ በዓል መን ኢና ንብሎ በዓል ዲበላ፣ እንድሕር ሳናቲም ክትኣርዩ ከኣ እንታይ የድልየኩም መሰለካ? ሓሶት የድልየኩም። ክትሕስዉ ኣለኩም፣ ሰይጣን ክትመስሉ ኣለኩም። ምኽንያቱ ንጸላኢኻ ከም ተፍቅሮ ጌርካ ወዲ ኤረይ ወዲ ኤረይ እንዳበልካ ክትኣርዩ ኣለኩም። ኣይኮነን ግን ካብ ሳጥናኤል ንላዕሊ ገንዘብ ዝኣከበ ናይ ሓሶትን ናይ ስርቅን የለን። ተጠቒሙሉ ኣይተጠቐመሉን። ሕጂ መሐከሚኡ ክኸውን ኢለኩም ቅድሚ ሕጂ። እወ ሕከመሉ ኣሎ። ሓንሳእ ቱርኪ ከይዱ መሳጅ ይገብረሉ፣ ሓንሳእ ኣብ ሓደ ዓዲ ከይዱ ከይዱ። እቶም ካልኦት ከ ድረኣኹሞም ኣንጻር ናይዚ ሜድያ ናትና ዝገብር ነበረ። ብዓሌት በውራጃ በሎ ኣጥፍኣዮ። ኖ፣ ሰብ ኣይጠፍእን እዩ። ጥራይ ሓቂ ቅንዕና ስራሕ። ቅንዕና እንተሰሪሕኻ ረብሓ ኣይትደልን ኢኻን። ብቕንዕና እንድሕር መጺኻ ደሞዝ ኣይትደልን ኢኻን። ደሞዝካ እንታይ እዩ? ዓቕምኻ ዘፍቅደልካ ንህዝብኻን ንሃገርካን እንታይ እዩ? ተበርክት። ንስኻ ንህዝብን ሃገርን ዝጠቅም ዝራእ። መዓልቱ ምስ በቆለ ኸኣ፣ መዓልቱ ምስ ኣኸለ ክበቁል እዩ። ኣብ መንእሰያትና ንሕና ኢንቨስት ክንገብር እንተደሊና እንታይ እዩ? ንሕና ጥጥዑይን ጸጽቡቕን እንተዘሪእና እቲ ኢንቨስት ኸኣ ኣብ መንእሰያትና ንሪኦ። ካብ ጽልኢ ናጻ ንኸውን፣ ካብ ማህረምቲ በለካ ለኽዓካ ናጻ ንኸውን፣ ንስራሕ ዝኾነ ግዜና ኩሉ ንሕልፎ ኣብ ስራሕ፣ ኣብ ትምህርቲ ንሕልፎ፣ እቶም ንምሃር ዘለና ማለት እዩ። እቶም ካልእ ኸኣ ትደምጻና ሓዳር ናብራ ክንገብር፣ ሓዳር ናብራ ንኽኣሎ። ሓዳር ናብራ ተዘይብልካ ሓዳር ናብራ ግበር። ሓዳር ናብራ ተዘይብልካ ኣይትብከ ኣብዚ መጺኻ፣ ኣይትንባዕ ኣብዚ መጺኻ። ወንሎማዓንቲ ኣብዚ ማስ ሜድያ ተላሊኻያ ዓርከያ ትብላ፣ ጽባሕ ንግሆ ናብ ካልእ ከይዳ ትበኪ ትነብዕ። እዚ ኣይኮነን። ንኣሽቱ ብዕድሜኹም ዝመስለኩም ኣሎ። ምኽንያቱ ስደት መደናገሪ እዩ። ስደት ርጉም እዩ፣ መታለሊ እዩ። ንኣሽቱ ዝመስለካ፣ ንእሽተይ ዝበሃል ትሕቲ ዕድመ ካብ 15 ንታሕቲ ደሎ እዩ ንእሽተይ ዝበሃል። እዚ ንእሽተይ እዩ። ኣብ ትሕቲ ተኣለይቲ ስድራ ቤት ኮይኑ ድለይ። ካብኡ ንላዕሊ ነብሱ ክኢሉ ክነብር ኣሎ። እንተሓመቐ፣ እንተሓመቐ ነብሱ ተነፍዕኻ ነዲኡን ነቡኡን። እዚ ተወዲኡ ኣሎ። ኣብዚ መጺኻ ነቢዕኻ፣ ኣብዚ መጺኻ ኣብ ዘይተደልየ ነገር ኣቲኻ፣ በለካ ጸረፈካ፣ ሓግዞ፣ ሰዓቦ፣ ሓግዞ፣ ኣብ ከምኡ ኣይትእተዉ። ስለዚ ኣንጻር ዕላምኡ ዝቃለስ ወለዶ፣ ኣንጻር ዕላምኡ ዝቃለስ መንእሰይ ኤርትራ ኣብዚ መራኸቢ ብዙሃን ኢኻ ደለኻ እሞ፣ ንዕላማኻ ብንጹር ኣንብቦ፣ ንዕላማኻ ብስነ ስርዓት ተጠቐመሉ። እንተተጠቒምካሉ ኸኣ ከምቲ ዝደለኻዮ ዕላማኻ ክትሃርም ኢኻ። ስለዚ ከምዚ ኸኣ ይምነየልኩም ሓውኹም ኣነ። ከምኡ ንኹን ከኣ፣ ከምኡ እንተኾይንና ኸኣ እዩ ደመልክዓልና። ከምኡ እንተዘይኮይኑ ግን እንታይ እዩ? ኣየመልክዓልናን እዩ። ስለዚ ኩሉ ግዜ እንታይ እዩ? ከምኡ እንዳበልኩኹም ነቶም ግዜ ዘይሃብኩኹም ዘለኹ ግዜ ክበኩም እየ። ንምንታይ ኣነ ቅድም ዝዛረብ ዘለኹ? ኣብ ካልእ ኣርእስቲ ከይትኣትዉ። ካብዛ ኣነ ዝዛረባ ዘለኹ ኣርእስቲ ወጻኢ ኣብዚ ሰብ ክጻረፍ ኣነ ኣየፍቅድን እየ። ኣብዚ ኣርእስቲ እዚ ኣውጽዮ ዘለኹ ተወሳኺ ሓሳብን ርእይቶን ዘለዎ ተቃዋሚ ኹን፣ ካልእ ወዲ ሃገር ይኹን፣ ዋላ ካልእ ቋንቋ ዝዛረብ፣ ዋላ ካልእ ዜጋ ኹን፣ መሰሉ እዩ ክዛረብ ኣብዚ። ካብዚ ወጻኢ ክጻረፍ ኢልካ ግን ኣይትምጻእ፣ ኣይትምጽኢ። ጸርፊ እንተለካ ጸርፊ ኣብ ገዛኻ ዓጺኻ ንነብስኻ ጽረፍ። ከምዚ ጸዓዱ ዝገብርዎ ኸኣ እንታይ እዩ? ናይ ስትረስ መውጽኢ ካሰቱ ጌርካ ትሃርም፣ ሓደ ነገር ጠልጠል ኣቢልኩም ኣብ ገዛኹም ከምኣ ጥራይ ግበሩ። ኣብዚ መጺኹም ፍራስትራክሽን ናትኩም ካብ ኣርእስትና ወጻኢ ክትህውትቱ፣ እዚ መደብና መደብ ደቂ ሓደ ልቢ ኣየፍቅድን እየን። ኣነ እውን ብውልቀይ ኣየፍቅድን እየን። ስለዚ ናብቲ ንዓኹም ክህበኩም እየ። የቐንየለይ ጽን ኢልኩም ስለ ዝሰማዕኹምኒ። ብድሕሪኡ መወዳእታ ኸኣ መዛዘሚ ክንገብረሉ ኢና፣ ወይ ከኣ ባዕልኹም ትዛዝሞ። Thank you።